ቢዳ ካብ ግምታለስ ውጪ ማለት እዩ ሰላም ሰላም ድምቀኒኹም ኣነ ሰላም እግዚአብሔር ይመስገን ሓፍትኩም ስዚእ እንኳን ደሓን መጣኹም ሓድሽ ንኾንኩም ከም ተለመዱ ሰብስክራይብ ምግባር ይትረስዑኹም ሰብስክራይብ ልጎርኩም ቤተሰብ ልኾንኩም ድማ ላይክ ብምግባር ኣተባብዑኒ ስለተባብዑኒ ሰብስክራይብ ትገብሩ ድማ ኣዝየ የመስግነኩም ማለት እዩ ለማዓንቲ ድማ ብሓዳሽ ቪድዮ መፂና ኒአና ማለት እዩ እስከ መጨረሻ እንድሕር ምሳይ ፀኒሕኩም ድማ ሓደ ነገራት ከጥቀምሱ ኢኹም ኢለ ዝሓስብ ካብኡ ብተወሳኺ ድማ ንዓይኖም ነገርታ የጋጢምዋ እንታይ ኮይና ብጣዕሚ ሰንቢዳ ሓቢርና ክንርኢና ማለት እዩ እስከ መጨረሻ ምሳይ መፅናሕ ግን ኣይትረስዑኹም ክብለኩም ይደሊ ማለት እዩ ከይተሰላቸኹም ገለ እና ለማዓንቲ ንቤቲ ናብ ዓይኖም ከላለያ ሒዝዋ ኸይዱ ማለት እዩ ካርከም ዝኒኦ ቤቶም ከላለያ ይደል ልብል ሓሳብ ኣቕሪባ ማለት እዩ انت ترى ምንም ማለት አይኮነን እንት ተራኸብክን ምንም ማለት አይኮነን ልብል መልሲ ይህዋ አሌክስ ማለት እዩ እዝን ከምዝን እንዳሃለው ድማ ቤቲ ምስትዘኒ ኩነታት ምናምን ጥቡቅ አይተሰማዐ ማለት እዩ አሌክስ ቃ ከም ትፈጡ ኣብዚ ሕጂ ሰዓት ዝኾነ ይኹን ነገር አልታ ዝኾነ መልሲ ክምልሰላ ንቤት አይደሊ ማለት እዩ እንካው አልታ መልሲ ንቤት ዝምልሰላ ንሊሊ አይኸውንን ስለምንታይ ገለ ልብል ቁጣዓ ንኽናገራ ይቀሎ ማለት እዩ ዘኒ ኩነታት ምናምንና ኣከቢል ዝኾነ ወጥሪ እኒኦ ሕዚ ትኽክል ድዩ ጌጋ ካልእ ጉዳይ ኮይኑ ማለት እዩ አሌክስ ግን ናብኡ ንኽወስዳ ወሲኑ ማለት እዩ ዓይኖም ድማ እታት ነገራት ኣብ ገዛ ከም ትፀንሕ ናብ ካልእ ቦታ ከም ዘይትኸይድ ምክንያቱ ንዕኡ ክትብልያ መጥያኒ እቶ ምናምንና እታት ነገራት ድማ ብጣዕሚ ስንባደ ፈጢሩላ ማለት እዩ ሒዝዋ ድማ ኸይዱ ማለት ብሚድያ ትፈልጣ እሞ ብሚድያ ምስ ትፈልጣ ከዓ ነገይ ኣብ ልዕሊ አሌክስ ኮይኑዎ ኒአ ጭንቀት ዘይምርግጋዕ ሰላማዊ ህይወት ዘይምንባር ኣብ ሓዳሩ እንትን ምባል ፅቡቅ ዘይምስናይ ዘይምስማዕማዕ ዘሎ ተጠንቂ ካብኣ ምዃኑ ስለትፈልጥ ካብቲ ሶሻል ሚድያ ስለትሪኦ ምናምን ንሊለ ዋላ ገዛ ከይድን ስለምንታይ ከምኡ ትገብራ ምናምን ኢላ ዋላ ትኾር እምበር እቲ ጉዳይ ከመይ እዩ እንታይ እዩ ስለምንታይ እዩ ካብ ምባልሲ ዓደይ ትውዕልኒ ኣደ ስለዝኾነት ውሽጦም ክትፈልጥ ክትርዳእ ክትሓስብ ከተመዛዝን እዚ ቁጣዕ ትኾይኑላ ክትቁጣዕ ዝኽሪ ትኾይኑለ ክትኩሪ ምናምን ግድን እዩ ማለት እዩ እና እንስታት ነገራት ካብኡ ውፅእ ኢላ መጀመርታ ናይ አሌክስ ድሕነት ናይ አሌክስ ሰላም መምፃእ እቲ ሕማም ናብ ሰፊሕ ነገራት ዘይምኻድ ምናምን እስታት ነገራት ንምዕቃብ ማጨረት ድሌት ትኾይኑለ ማጨረት ሕክምና ዘድልይ ትኾይኑለ ሕክምና ንኽትገብረሉ ብድሕሪኡ ጉዳይ ሓዳርን ህይወቱን ድማ ንኽተስተኻኽለሉ እያ መፅያ ማለት እዩ ሕጂ ብርግፅ ካብቲ ዝነበሮ መጀመርታ ዘሕሸ እዩ ብጣዕሚ ሕሽዎ እዩ ወይ ድማ ተሓን ኮይኑ እዩ ምባል ይከኣል ብርግፅ ግን ካብቲ ናይ መጀመርታ ግን ሕጂ ሕሾ ማለት እዩ ምክንያቱም ካብቲ ጭቕጭቕ ምንግጋር ምባል ንእሽተን ርሒቆ እምበር ሰዲደን ኣይሰደድኦ ማለት እዩ ግን ከምዚ ዓይነት ነገር ኣነ እኳ ብርግፅ ከምቲ ኣብ ዝሓለፈ ዝነበርኩኹም ዝኾነ ይኹን ሕማም ኣለዎ ኢለ ኣይኣምንን ካብ ጭንቀት ካብ ምጭንናቕ ምናምን ዝመፀ ርእሱ ፅቡቕ ናይ ዘይምስራሕ ኩነታት ተዘይኮይኑ ካልእ ሕማም ኣለዎ ኢለ ኣነ ኣይሓስብ ብርግፅ 100% ማለት ኢና ግን እዝታት ነገራት ሓደ ሰብ ከም ዝኽብለካ ክመኽረካ ክናገረካ ከሎ ብፍላይ ድማ ከም ወላዲ ክትሰምዕ ዝግበአካ እቶም ምንጪ ጭንቅታትካ ምንጪ ሓሳባትካ ምንጪ ናትካ ሕማቕ ነገራት ዝኾኑ ከተርሕቆም ዝግበአካ እስካብ ዝኾነ ይኹን ነገር ዝስተኻኸል ግን ሓደ ግዜ ኣይንሰምዕን ኢና ሓደ ግዜ ኣይንሰምዕ ንወለድና ኣይንሰምዕ ኢሕና ንፈልጥ ንስኹም እኮ ናይ ቀደም ይኹን እምበር ናይ ሕጂ ይኹንኩም ምስ ናይ ሕጂ ጀነሬሽን ዘይትኸዱ ካባኸም ንሕና ኢና ንፈልጥ ምናምን ዝዓይነቱ ነገራት ንኽንናገር ዓብይ ትኾነ ተኽእሎን ኢና ንሕና ማለት እዩ ግን ምኽሪ ሰማዕቲ ክንከውን እኒአና ኢለ ይኣምን ኣነ ጋይስ ምኽሪ ሰማዕቲ ኢልና ምስማዕ ምድማጥ ካባና ዓበይቲ ዝኾኑ ብዕድመ በተሓሳስባ ብክእለት ብብዙሕ ነገራት ከም ወለድና ዓብይ ዝኾነ ተኽእሎ ኣለዎም እዮም ካብቲ ዋላ ኣይንበርዎ ካብቲ ዘይነበርዎ ነገራት ካብቲ ዘይረኸቡ ዝወሰድዎ ትምህርቲ ኣለዎ እዩ ስለዚ እቲ እሳቶም ዝወሰድዎ ትምህርቲ ድማ ንሕና እቲ ሕማቕ ነገር ንኸይንደግሞ ከዓ ወለድና ይመኽሩና እዮም ግን ብስዕድመ ስለ ዘይንስማዕማዕ ይመስለኒ ስለ ዘይንራኸብ ካብ ንወለድና እወ እሺ ሕራይ ኣይርከብን ኢልና ሰማዕትን ተግበርትን ካብ ምዃን ኣንፃር ምስ መዋዕልትና ምስ ናትና ዕድመ ዘሎ ምናምን ናቱ ምኽሪ ናቱ እንታይ ይልበሃል ንኽንሰምዕ ንኽንመሃር ምናምን ኢና ንፅዕርና እሱም ከማና እዩ
ጫሕንጎ ከም ዝኮ የመሰለኒ ነይሩ ምናምን ይልብለና ንሳቶም ግን ከም ዝመስል ከም ዝኸውን ስለልፈልጡ ስለልሓለፍዎ ንዓና ትምህርቲ ክህቡ ከዓ ሕግን ይብሉ ማለት እዩ ስለዚ ክንሰምዖ ዝግበአና ምኽሪ ናይ ወለድና ክንዕቅ የብልናይ ክንጥየፍ የብልናይ ከነፅጌ የብልናይ ባህሊቲ ኣነ ከም ኣነ ማለት እዩ ብፍላይ ከዓ ናይ ኣዶ ብዙሕ ነገር ስለትርኢ ኣከባቢኣ ካብቲ ዘሕለፈቶ ኣብ ሰብኣያ ኣብ ኣሕዋታ ብዙሕ ነገር ስለትርኢ ብቐረባ ስለትሰምዖ ከም ሓፍትም ስለዝመማኽርዋ ምናምን ብዙሕ ነገራት ኣብ ውሽጣ ኣሎ ፍልጠት ማለት እዩ ስለዚ እቲ ትበና ክንጥቀመሉ ክንግልገለሉ ዝግበአና እምበር ኣይሰምዐክን ምናምን ዝዓይነቱ ኣሻፈደኝ ምባል ጥቡቅ መሲሉ ኣይስምዐኒ ማለት እዩ ኣሌክስ እዚ ነገራት ካብቲ መጀመርታ ዝነበሩ ተመሊሱ ናብ ውሕ ዝምጭምላቕ ጥቡቅ ኣይኮነን ቤቲ ይኹን ንሌሊ ናብ ዓይኖም ምውሳድ ምስ ዓይኖም ምርኻብ ናብቲ ዓይኖም ለለቶ ከባቢ ምኻድ ምናምን እና ጋይስ በተለይ ብትለጠለል ክብል ከሎ ዘረባ ወላዲ ክንሰምዕኒ እና ምክሪ ወላዲ ክንሰምዕኒ እና ክብለኩም ይደሊ ማለት እዩ ኣሌክስ መጀመርታ ኣድህውኡ ናብ ጥዕንኡ ክኸውን እኒኦ ሊሊ እዚ ምዛም ካትብል መጀመርታ ጥዕና ናቱ ዶ ኣይቅድም ይብል ጥያቄ ግፀኛ እየ ከም ሰምዖ ቪድዮ ግፀኛ እየና መጀመርታ ጥዕና ናቱ ክቅድም እኒኦ እሱ እንድሕር ሃልዩ ንሱ ሰላም እንድሕር ኮይኑ ዝኾነ ይኹን ዓይነት ጥያቄ ንክጥይቆ ናብ ልቡ ንክምለስ ገዝኡ ንክፈቱ ከምዚ ናይ ይበሃል ጣኒቆሲ ኣይትነጭንጭኒ ኣነ ገዛ እየ ዝፈቱ ምናምን ልብል ደርፊ ኣለዎና ምንጭናጭ ምናምን ገዝኡ ንክፈቱ ስድሩ ንክፈቱ ምናምን ምክንያት ክኸውን ኣይኽእሊ ስለዚ ከመይ ገይሩ ንገዝኡ ይምለስ ከመይ ገይሩ ምስ ኣዲኡ ምስ ሓትንኡ ናብ ገዛ ይመፁ ምባሊ እምበር ካብ ገዛኻ እንዳሓትንኡ ከይዱ ጥራሕ ንጎ ድማ እንዳንኡ ምኻድ ኣይተርፈን ድሕሪኡ ድማ ናብ ካልእ ሰበይቲ ምኻድ ድማ ኣይተርፎ ማለት እዩ ስለዚ ሓደ ምክንያታት ናይ ጥሙዋ ግዜ ሃብኒ ምስ ጥዕና የለኹ ምናምን ናበካ ዝሸሸኪ يحمق يطبق ገዝኡ ክፈቱ ኣብ ገዝኡ ኮይኑ ክሓምም ኣብ ገዝኡ ኮይኑ ክድቅስ ኣብ ገዝኡ ኮይኑ ዝዝኾነ ይኹን ነገር ንክኸውን ዓብይ ዓሻራ ተንብርሉ ስኺኺ ልዕሊ ማንም ሰብ ከዓ ቀዳምነት ትርከብን ትፅዋዕን ንስኺ ኢኽና እንክብካቤ የልዮ ጥሙዋይ ዘልሕ ዝበለ ሓንቲ ምንም ነገር ኣሌክስ የልዮ ምንም ነገር ኣይኮነን تيلا حنتي تموا سلام عرفتي سحق تخطخ منامن ليولو جاجاتا منامن ليولو هويتا ليولو تحدد أكف تحدد متأنا عاوز أنا عخيل منامن ليولو خوني أويلي نحسب نحكم خوينو مولو تعنو نخملس تبقى وستاني نخعرف داس اللي بالهوات نخطنورو كم ناي مجمرت هذا حشن استمحيشن هوات نخطنورو عبي لخنا تخول اللويلي نحسب أنا مالتينا سلازي بستها عليك متن هواتو نخستخاخلنا طبقو نخملس نايكي بروه قد إذا حدت مالتيو يكرتا زبهات تخوينو يكرتا حدقات لقبارم تخوينو حدقات سلام ببيكيرات تركب ببيكيرات مت إلكا محساب سحا جوتا فقرين أبقى زي كميجرات أتيلكا محساب مبر أهلخن وطأطن زركا وكسوية لأن هلكا نايزخون يخون تم عنوتيو ناي فتاو معنوتيو ناي تلأم عنوتيو ناي بعلوانا معنوتيو ناي زعنو معنوتيو مالتيو سلازي تعبيت ولا حنتي كاكسارة حليفو مخصب زموتهم كبرو زموتهم سحق زموتهم سلام زموتهم تعنا زموتهم أبنت أيقونهم كوينو ما يفلتين بحجة ما يفلتين مالتينا لازم بستخاء دمتن جزاخن قداخن تستخاخلني كين لأمن نايلو عندي فيديو جاءت تمثلني لا زي ما لكم حسب ما أكم من كتأمتو تسفاي جبر مالتي شو استناين عهم